ሓሸውየ፣ ሸውየ፣ ሓሸውየ፣ ሸውየ፣ በዘን ኣሕዋተይ፣ ሸውየ፣ ክፍለ ድየ፣ ሸውየ፣ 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 ሓሸው ሸውየ፣ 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 ሓሸው ሸውየ። ጉጅለ መን ክንጅምር? ወግዒ መዛኑ። ወግዒ መዛኑ። ሕራይ፣ ናይ ሕቶታትኩም ቁጽሪ። ሐ 9። ሐ 9። ጥዑም ቡን፣ ጥዑም ቡን፣ ጥዑም ቡን፣ ጥዑም ቡን። ሕራይ ጀሚርና ኣለና። ሐ 9። መንበሪ ቤት ህድሞ ኣፍ ደገ ማዕጾ ናበይ ይስራሕ? ስለምንታይ? ንደቡብ ይስራሕ። ስለምንታይ? እቲ ቀደም፣ ከምዚ ናይ፣ ኖ፣ ንደቡብ ዝስራሕ ካብ ንፋስ፣ ካብ ሓድሽ ንፋስ፣ ካብ ባሕሪ ዝብገስ ናይ ሰሜን ንፋስ ቀጥታ ኣብ ጥዕና ጉድኣት ከውርድ ስለ ዝኽእል ወይ ኣብ ሕማም ከብለልካ ስለ ዝኽእል፣ ሕጂ ኩሉ ግዜ ድፍኢት ናይ ንፋስ ንደቡብ ስለ ዝጓዓዝ ንደቡብ ገጹ ይኸውን። ኣዝዩ ጽቡቕ ዝኾነ መልሲ። ክብሮም። እታ ንደቡብ ትብል ኣላታ ጽቡቕ እዩ። ንደቡብ ወይ ከኣ ንሰሜን እያ፣ ጽቡቕ እዩ። ስለምንታይ ንትብል ግን ዝያዳ ንኸተነጽረልና። ስለምንታይ እዩ ኣፍ ገዝኡ ንደቡብ ወይ ንሰሜን ጌርና ህድሞ ንሰርሖ? ንኣብነት እዛ ዘለናያ ህድሞ ሓደ ካብ ፀሓይ ንደቡብ ካብ ታሽሚ እዩ። ናብዚ ንደቡብን ሰሜን ከኣ ካብ ፀሓይ ምብራቕን ምዕራብን ቀጥታዊ ፀሓይ ጽልዋ ከይሃርመና፣ ሃስያ ከየውርድ፣ ካብኡ ንምንጋፍ ተባሂሉ ጽላል ንምርካብ እዚ ዓይነት ምርጫ ይምረጽ። ጽቡቕ መልሲ እዩ፣ ጽቡቕ መልሲ። ዝኾነ ህድሞ ንደቡብ ወይ ከኣ ንሰሜን እዩ ዝስራሕ። እዚ ኸኣ ንምብራቕ ወይ ከኣ ብምዕራብ እዋን ጸሓይ ከይኣትዎ፣ ንውሻጠ እንተ ደኣ ጸሓይ ኣትይዎ ዳህሪ ስለ ዝፈጥር፣ ኣብኡ ዘሎ እኽለ ማይ ከኣ ይበላሾ። ጽቡቕ መልሲ። ሃንሰ መስቀለ። እዚ እንድዒ ኢታ። ኤታማዦር። ሐ 1። ሐ 1። እዚኣ ጽብቕቲ ሕቶ እያ በጺሓትኩም ዘላ። ድንቂ። ደርሆ። ንኺድ። ሓራይ እሺ፣ ደርሆ ኣዝዩ ልዑል ክብሪ ዘለዋ እያ ማለት እዩ ኣብ ሕብረተሰብና። ንጋሻ፣ ንመርዓውቲ፣ ኣብ ዝኾነ ኣውደ ዓመት ወይ ድማ ትፈትዎ ጋሻ መጺካ እውን እትቕርበሉ እንግዶት እያ። ተሓሪዳ ምስ ተሰርሐት ኣብ ክንደይ ትምቀል? ጥቐሶ። ድንቂ። ሕጂ ኣብ 12 ትምቀል፣ ኣብ ሸውዓተ ኸኣ ትምቀል። ንምንታይ ደኣ ኣብ ክልቲኤን ተመቒላ? ኣብ ክልቲኤን ንምንታይ ተመቒላ? ኣብዚ ናይ ሕጂ ኣብ ሸውዓተ ኢሎም ኣብ ሸውዓተ ኣውርደማ እምበሪ፣ እወ። 12 እያ እታ ቀንዲ፣ 12 ኸኣ ነናተን ኣስማት ኣለወን። ስመየን? መንፈር፣ ክሳድ፣ ሕራይ። ጭንጭራ፣ ፈረሰኛ፣ ሰለፍ፣ ወሎ፣ እሺ። መንገብገብ፣ ሕራይ። መልሓጭ፣ መልሓጭ። መንገብገብ ማለት እዩ። እቲ መንፈርፈርሲ መንገብገብ ኢና ንብሎ። ሕራይ፣ ሕራይ፣ እሺ። ሰለፍ ኢለ እንዴ? እወ። ሸውዓተ ተበጺሑ ኣሎ። ንኺድ። ደያኑ ሒዝኩማ ክትህልዉ ተስፋ ይገብር። ኖ፣ ኖ። ኣለኹም ዶ? ክትውስኹሎም ትኽእሉ ኢኹም። ሓጻሪቶ፣ ጎሎ። ጎሎ፣ ሓጻሪቶ። ቆርበት ተደሊኹም ክትክደኑ ትኽእሉ ኢኹም። ክትቅበሉ ትኽእሉ ኢኹም። ወይ ን2 ወይ ን12 እያ ኸዓ ትበሃል፣ ሸውዓተ ይተምጻዮ። እወ፣ ሕጂ፣ ደርሆ ኣብ 10 ክፍልታት እያ፣ 12 እያ ትኽፈል። እዚኦም ከዓ ፈረሰኛ፣ ጭንጭራ፣ ጎሎ ወይ ከዓ ጫጫሒት ከዓ ንብላ ኢና። ክልተ ሓጻሮ ኣለዋ፣ ክልተ ነዋሖ፣ ክልተ መንገብገብ፣ ጎሮሮ፣ እታ መልሓጭ ዝተባህለት ግደ ዛቑናይ ከዓ ትበሃል እያ። ቆርበት ኢልና ንጽውዐን ማለት እዩ። ደያኑ ክንደይ ትሓስብሎም ናባኹም ገዲፍናዮ። ሕራይ ጉጅለ ወግዒ መዛኑ። ሐ 13። ሐ 13። ኣስተውዕሉ። ንሕርሻ ንጥቀመሎም መሬት ካብ ቦታ ናብ ቦታ ይፈላለ ወይ ይፈላለዩ። ካብቶም ንሕርሻ ንጥቀመሎም ዓይነት መሬት ኣርባዕተ ጥቐስ። እስኪ ሕቶ ድገምለይ። ወዲ ወይነ ተተቐበልካ ዝትምለስ መሲል። ኖ፣ ኖ፣ ኖ። ሃራይ፣ ሃራይ። ንሕርሻ ንጥቀመሎም መሬት ካብ ቦታ ዋላኻ፣ ናብ ቦታ መቃይሖ፣ ሑጻ፣ ማጭዑ፣ ባዕከል። ባዕከል፣ ከም ጸጸር ዘለዎ ባዕከል ይበሃል። መሸላ ትዘርኦ፣ ገለ ትለ ድኳ ኣለካ። ገደና እንድሕር ደሊኻ ኸዓ ከምዚ ሓውሲ ሓሙኽሽቲ በዓል ኣዴኻ ድፍእ ደብላሉ ሓሙኽሽቲ ኸዓ ቀረባ ናይ ገዛ ዕፉ እንድኸውን ገለ ማለት እዩ። እዋ። ዋላኻ ትበሃል ኣሎ። መቃይሖ ኸዓ እዚ እንታይ ኢኻ ትብሎ? ሑጻ ኸዓ ኣለካ፣ ከምዚ ሓብሲ ሑጻ ናይ ዳጉሻ ገለ ድኸውን። እንታይ ደሪብካ ካልእ ማጆር? ሕዝ ማጆር ገዛኢ። ደሓን ሸሸሎ እስኪ ረፍና ሃና ሕቶ እዩ። ኣገደሰካ። እሞ ድጎደለ ምላ ኣሎ። ቆሲሎምና ሓደና። ላላ። መሬቶ ጸጸር። ኣርባዕተ ስለ ዝተባህለ። ልዕሊኹም ጠቒስኩም ከማን። ሕራይ፣ ጉጅለ ሃነሰ መስቀለ። ሐ ሓሙሽተ። ሐ ሓሙሽተ። ኣብ ባህልና ካብ ንጥቀመሎም ጨፈራታት ሽዱሽተ ጥቐስ። ሽዱሽተ። ጥቐሶም። ኣብየትወ ሓደ። ኣብየት፣ ኣብየትወ። ኣብየትወ። ተተቖኒንካ ዶ እወ። ኣብየት፣ ኣብየትወ። ኣብየት፣ ኣብየትወ። ኣብየት፣ ኣብየትወ። ተተቖኒንካ ዶ እወ። ኣብየት፣ ኣብየትወ። ሰይቲ ዓኾይ ነዋሕ በራቒቶ። ኣብየት፣ ኣብየትወ። ሽንታ ቀላይ ፈሳ ዘራጊቶ። ኣብየት፣ ኣብየትወ። ኣብየት፣ ኣብየትወ። ኣብየት፣ ኣብየትወ። ንዐ ስዮማየ፣ ስዮማየ። ስዮማየ። ንዐ ስዮማየ፣ ስዮማየ፣ ስዮማይ። ስዮማየ፣ ስዮማየ። ስዮማይ። ስዮማየ፣ ስዮማየ፣ ስዮማይ። ዓተር ልማማቲ፣ ዓተር ልማም። ስዮማየ። 7 ዓመተይ ምዛ ቋሕማም። ስዮማየ። ዓይና ዕውር ክልተ እዝና ጸማም። ስዮማየ። እዝጊ ምሓርካየ ዘይበሃል ሕማም ስዮማይ። ስዮማየ፣ ስዮማየ። ስዮማየ። ስዮማየ፣ ስዮማየ፣ ስዮማየ። ሃሸ ጎዳይለ ለኹም ኣይለ። ጎዳይለ። ሃሸ ጎዳይለ ለኹም ኣይለ ሸጎዳይ። ሸጎዳይለ ለኹም ኣይለ። ሸጎዳይለ። ሸጎዳይለ ለኹም ኣይለ ሸጎዳይ። ኣቦይ ቀሺ ክፉእ መቃብሮም። ደርሆ ሓሪደያ ንመናምን። ድሙ በሊዓታ ጨው ክልምን። ዘይትሕልውያ ጻሕጋር ማእምን። ሸጎዳይለ። ክንዲ ደርሆ ድየ ዝጻሕገርኩ። ሸጎዳይለ። ስደደኒ ዓደይ ታይ ገበርኩ። ሸጎዳይለ። ኣቲ ኺዲ ኺዲ ተበቆጺ። ሸጎዳይለ። ሰፍኢ እኳ ዘይብልኪ መበቆጺ። ሸጎዳይለ። ቆልዓ እኳ ዘይብልኪ መደንገጺ ሸጎዳይ። ሸጎዳይለ ለኹም ኣይለ። ሸጎራና። ኣነ ዓንጃል፣ ኣነ ዓንጃል ክምርዖ ኢለ፣ ኣነ ዓንጃል ክምርዖ ኢለ፣ ክምርዖ ኢለ፣ ኣነ ዓንጃል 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 ክምርዖ እታ ዓንጃል። ኣርባዕተ። ኣርባዕተ። ኣርባዕተ በስ። ሃባ እንዶ ንዓ፣ ሃባ። ሃባ። ኣነ ዓንጃል ክምርዖ ኢለ፣ ኣነ ዓንጃል ክምርዖ ኢለ፣ ኣነ ዓንጃል ክምርዖ ኢለ። ትሕሸኒ ኣየነይተ እታ ቀያሕ ትሕሸኒ እታ ጸላም እታ ረጓድ ትሕሸኒ ኣየነይተን? ኣነ ዓንጃል ክምርዖ ኢለ፣ ኣነ ዓንጃል ክምርዖ ኢለ። ብጣዕሚ እወ። እስከ ሓሙሽተ ተበጺሑ ኣሎ። ሓሙሽተ። ስዮማይ ተባሂላ እያ። ስዮማይ ኢልኩማ ኢኹም። ተባሂላ እያ ሸጎዳ ኢለ። ኣሸዊና። ኣሸዊና፣ ኣሸውና ኢለይለይ። ኣሸዊና፣ ኣሸውና ኢለይለይ። ኣሸዊና፣ ኣሸዊና፣ ኣሸውና ኢለይለይ። ኣሸዊና፣ ኣሸዊና፣ ኣሸውና ኢለይለይ። ኣሸዊና። ኣሸዊና፣ ኣያይ ተማላኣኒ። ኣሸዊና። ኣሸዊና፣ በታ ማኪናኻ። ኣሸዊና። ኣሸዊና፣ እንታይ ክትክደኒ? ኣሸዊና። ኣሸዊና፣ ካብታ ኣንሶላኻ። ኣሸዊና። ኣሸዊና፣ እንታይ ክትበልዕኺ? ኣሸዊና። ኣሸዊና፣ ካብታ ብርኩታኻ። ኣሸዊና። ኣሸዊና፣ እንታይ ክትንጸፊ? ኣሸዊና። ኣሸዊና፣ ካብታ መንጸፋኻ። ኣሸዊና። ኣሸዊና፣ እንታይ ከ ክትበልዒ? ኣሸዊና። ኣሸዊና፣ ካብታ ብርኩታኻ። ኣሸዊና። ኣሸዊና፣ ኣሸውና ለይለይ። ኣሸዊና። ሓሙሽተ በጺሐን ኣለዋ። እስከ ዳኖኻ ክትውስኽ እያ። ደቂ ዓድና ኣየ ንጻወት እሞ፣ ነዛ ዓድና ኣየ ንጻወት። ደቂ ዓድና ኣየ ንጻወት እሞ፣ ነናእሽቱና ኣየ ንጻወት። ደቂ ዓድና ኣየ ንጻወት እሞ፣ ብንኣሽቱና ኣየ ንጻወት። ደቂ ዓድና ኣየ ንጻወት እሞ፣ ነናእሽቱና ኣየ ንጻወት። ሃየ፣ ሃየ ላሎይ። ሃየ ላሎ። ሃየ፣ ሃየ ላሎ። ሃየ ላሎ። ሃየ ኣብዚ እኒሀ ወዲ። ሃየ ላሎ። ሃየ ስለላ ቁመተ። ሃየ ላሎ። ሃየ ሓወይ ንዓናይ እንዶ። ሃየ ላሎ። ሃየ ምሳይ ንገዛየ። ሃየ ላሎ። ሃየ ኣደይ ክትርእየካ። ሃየ ላሎ። ሃየ ንጓላ ክትበካ። ሃየ ላሎ። ጎበዝ ዓሊ ባባይ ንዓንዳ በለኻ ዶ እበ። ጎበዝ ዓሊ ባባየ ንዓንዳ በለኻ ዶ እበ። ጎበዝ ኤሻናየይ እንታይ በሃሊት ኮይነ ኣነ። ጎበዝ ኤሻነየ እንታይ በሃሊት ኮይነ ኣነ። ዛዕፍ ኮላ፣ ዛዕፍ ኮላ ኣየ። ዛዕፍ ኮላ ኣየ። ስምዓያ እሞ ትብል ዘላ ኣየ ወዲ ዓደይ መዓር ወለላ። ዛዕፍ ቆላ፣ ዛዕፍ ቆላ ኣየ። ሳዕሪ ቆላ ኣየ። ሳዕሪ ቆላ፣ ሳዕሪ ቆላ ኣየ። ሳዕሪ ቆላ ኣየ። ስምዓያ እሞ ትብል ዘላ ኣየ ወዲ ዓደይ መዓር ወለላ። ሳዕሪ ቆላ፣ ሳዕሪ ቆላ ኣየ። ሳዕሪ ቆላ ኣየ። ስምዓያ እሞ ትብል ዘላ ኣየ። ሳዕሪ ቆላ። ኩላህና እስኪ ነጣቕዓላ፣ ቦነት፣ እስኪ ሓፍ ኢልና ነጣቕዓላ፣ ነጣቕዓላ፣ ምስ ቆልዓ ኣዝዩ፣ ሓፍ ኢልና፣ ኣዝዩ፣ ኣዝዩ፣ ኣዝዩ ብሉጽ ኩሉ ጣቕዒት ንዳናይት ጉጅለ ዮሃንሰ መስቀለ። ከም ተወሳኺ ኸኣ ዕዝምዝም በለ፣ መሸ መሸ፣ ኩሙልየ ኩሙልየ ዝብሉ ጨፈራታት እውን ኣለዉ። ኣዝዩ ዘይተበርበረ ባህሊ እዩ ዘለና። ናብ ዝቕጽል ሕቶታት ክንቅጽል ማለት እዩ። እዮብ ሓወይ፣ ኩሉ ግዜ ኣብ ከምዚ መስከረም ክኸውን ከሎ፣ ሕጂ ናብ መስከረም ገጽና ኢና። ኣብ እዋን ዓጺድ ብዙሕ ኣሎ ዝዝመር ከምዚ። እስከ ዳኑ፣ እንዳኑ እስከ፣ እስከ ዳናይ። ዕማም መን ተሪፋ፣ ዕማም ዙርታ፣ ዙርታኸ ባዕሉ ፈልጣ። በዓል ዒኮ ሚኮ ብጸሓይ ዝመኩ፣ ብደበና ዓኩ ርኢኹም ዶ ኣይረኣናን። በዓል ድኳ ምኳ ብጸሓይ ዝመካ፣ ብደበና ዓኳ ርኢኽን ዶ ኣይረኣናን። ንሶም ጻጸ ሰበይቶም መላጸ ኢዶ ከይሰዱና ዶ? ንሶም ላማ ሰበይቶም ማሕጓማ ኢዶ ከይሰዱና ዶ? ስብእኹም ፈታው ቆልዑ ዓድኹም ዓዲ መርዑ ጎይታና ስደዱና ገዛና። ዓድኹም ማይ ዝነጎደ ዝብእኹም ሰብ ዝለመደ ጎይታና ስደዱና ገዛና፣ ጎይታና ስደዱና ገዛና። ሓደ በዓል ዋና ግራት እንድሕር ደኣ ሰሲዑ፣ ኣብ ክንዲ እቲያ ሰበይቲ ድራር ኣመት ደቃ ወይን ከኣ ገዛኣ ትገብር፣ ክሳብ ሰዓት 7 በቲ ናይ ቀደም ኣበሃህላ ሃሰሰ ለባም ደኣ እምበር ሰዓታት ድባል ኣይፍለጥን እዩ ነይሩ። እቲ ሰዓታት ይሓልፈን እሞ ስደደና ገዛ የቀባጥረሉ እየን ዘለዋ ነቲ ዋና ግራትሲ ስደደና ማለትሲ ስድራና ክንፍቅድ እንድሕር ደኣ ኮይናስ ሰዓት ሓሊፉ መስዩ እየን ገለ ዝብላ ዘለዋ። ብኻልእ ኣዘራርባስ ጠሪዐን ንዕኡስ ከም ዝሰድኦ፣ ከም ዝሰደን ገለ እየን ዝገብራ ዘለዋ። ኣዝዩ ሕጂ ንኹሉ ብዙሕ ነገራት እዩ። ኣዝዩ በዚ ብፊዮሪ እስከ ገለ ክትደርፊ ጸኒሕኪ ነይርኪ ካብቲ ያታዊ ጨፈራታት? ኖ፣ ኖ፣ ስለ ዝሰማዕና ኢና ኦልሬዲ። ኣዝዩ ጽቡቕ። ከውሕታ እስኻ ዝደረፍካያ ክንደርፍ እሞ ናብቲ ካልእ ሕቶታትና ክንከይድ ከኣ። እዚ ዝብሎ ዘሎ ማጆር ኣብ ግዜ ቀውዒ እንድዩ። እወ። ንሕና ሽዑ እንታይ መስለካ ኣብቲ መኼዳ፣ ኣብቲ መኼዳ ኣብኡ ኢና ሆ ኢልና። ኣብቲ ዓሬሆ። ዓሬሆ እንዳበልና ኣብኡ ነብል። እስከ በል፣ እስከ በል። ሕጂ ግና እንታይ ኢና ንብል ዘለና መስካ ንቐውዒ ገጽና ኢና ንሕና። እወ፣ ናብኡ ገጽና እንዲና ንኸይድ ዘለና። ሕጂ ኢና ናይ ቅዱስ ዮሓንስ ኢና ንዛረብ ዘለና። እወ። ሕጂ ቀውዒ ምስ በጽሐ ትፈልጥ ኣለኻ፣ ሽዑ ከኣ እዛ ክነምጽኦ ኢና። ግድን። እወ፣ ሆ ክንብለና ሽዑ። እስከ ንእሽተይ፣ ንእሽተይ ሆየ፣ ኣንክስ ሆየ። ኣብለኒ እስከ ካብቲ ናይ ዓሬሆ። ብዕራየ፣ ብዕራየ፣ ብዕራይ ወዲ ላሕሚ፣ ናይ እነኻ ጎዝጎ፣ ናይ እነኻ ጠስሚ፣ ሓዋዊስካስ ክንደይ ኮን ጥዕሚ። ሆማ ንበለ፣ ሆማ ንበለ፣ ሆማ ንበለ። ከም ሓምባር ትኹለ፣ ከም መዘንግዒ ሽረ፣ ክንዳላደለ። ሆማ ንበለ። እዚ ሕጂ ኣብ ቀውዒ እዩ። ሕጂ ግና ሸዊት ኮይኑ ትፈልጥ ኣለኻ፣ ኣብ ቅዱስ ዮሓንስ ኢና ንዛረብ ዘለና። እቲኣ ብዕራይ ወዲ ላሕሚ፣ ብዕራይ ወዲ ላሕሚ፣ ናይ ኣቦኻ ቅጫ፣ ናይ ኣዴኻ ጠስሚ፣ ሓዋዊስካ ዘለኻዮ ጣዕሚ። ተኸዳን ጸላሚ፣ ቅርንኻ መሕጎሚ። ኣሎ ብዙሕ ነገራት። ኣብ ጸሃያይሲ ኣብ ጸሃያይ እስከ ጸሓይ ከደት ንዓዳ፣ ከደት ንዓዳ፣ ጸሓይ ከደት ንዓዳይ ሓዝዋ ብኤዳ። ዋይ ደርሆይ፣ ዋይ ደርሆይ፣ ኣየነይቲ ታጨጨወይቲ ኣሞራ በሊዕዋ ለይቲ። ዋይ ደርሆይ፣ ዋይ ደርሆይ፣ ኣየነይቲ እታ ጨጨወይቲ ኣሞራ በሊዕዋ ለይቲ። ዋይ ደርሆይ፣ ዋይ ደርሆይ። ኩሉ ግዜ ገለ ነገር እንዲኻ ትዝክር። ሰብኣይ ጓል እንድሕር ደኣ መሊቑ ተመፅዩ በቲ ናይ ዓዲ ዝዓበናሉ እዚ ሰሪቑ እዩ ዝኸይድ። ስርቖት፣ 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 ነብሱ ስርቖት ዝኸኣለ ዝበሃል ኣሎ። ሕጂ ዋይ ደርሆይ፣ ዋይ ደርሆይ እባ ትብል እንድሕር ደኣ ሰብኣይ ጓልካ ሕማቕ እንድሕር ኮይኑ ሲ፣ ከምዚ ምሽ ኣሎ ምስላ፣ ካብ ብሕጊ ዝኸደት በቕለይሲ ብዘይ ሕጊ ዝኸዳ ቆለይ የጉሃኒ ኢሉ ሰብኣይ ዝበሃል ኣሎ። ተረዲኹምኒ? ሕጂ እንታይ ንምባል እያ? ካብቲ ኩሉ ነገራት ተጉህያ እታ ሰበይቲ ከኣኒ፣ እታ ብዘይከውን እታ ደርሆ ዝሓረደትሉ ነተ ሰብኣይ ጓላ እሳ ጥራሕ ተጣዓሳ። ሕጂ ንዓያ ትደርፈላ ዘላ። ዋይ ደርሆይ፣ ዋይ ደርሆይ፣ ኣየነይቲ እታ ጨጨወይቲ። እንድሕር ቀጭ መፂዋ ሕጂ፣ ሰብኣይ ጓል በሊዕዋ ለይቲ እያ ትብሎ ሕጂ። ስሙ እያ ተጋልጾ ዘላ። ሕጂ እንድሕር ስተርኒ እንድሕር ኮይና ግን፣ ኣሞራ በሊዕዋ ለይቲ። ኣሞራ ግን ብድህሮ ብሽላ ገለ ኢልካ ኢኻ ትጽባ። እዚኣ ነይራ ሕጂ እቲ ናይ ቀደም። እዋይ፣ ካብ ከምዚ ድሕነና። ቤላ ወሰደ፣ ወሰደ፣ ወሰደ። ይሄ ስለ ዓዲ፣ ኣዝዩ ጽቡቕ። ስለ ዓዲ ደቂስኩም። ኣብ ጨፈራ ብዙሕ ኣዛሪብና፣ ኣዝዩ መመሊሱ ዝመጽእ እንዳተመላላእካ ኢኻ። ኣዝዩ ጽቡቕ። ናብ ሕቶና ክንቅጽል፣ ናብ ወግዒ መዛኑ። ቁጽሪ። ሕዙ ከይዶም ሪኢኻ ፈዘዝ ፈዘዝ ኢሎም። ሓሙሽተ። ደሓን ሓራይ፣ ከምርፅ። ትሽዓተ። ኖ፣ ትሽዓተ ተሓቲትኩም፣ ተሓቲትኩም። ከይናሪእኻ። ማጆር፣ ሕዝ። ደሓን ክበኩም እየ፣ ቁፅሪ ምረፁ። ሰለስተ ምርፆ። ቁፅሪ ከምርፀኩም እየ። ካብ ስጋብ 16 ዘሎ ቁፅሪ። ካብ ሓደ ማለት ድዩ? እዎ። ሸውዓተ። ኣራይ። ሐ ሸውዓተ። ሐ ሸውዓተ። መርዓት ካብ ትሽለሞም ባህላዊ ሽልማት ሓሙሽተ ጥቀሱ። ጎባጉብ፣ ስተሊኒ፣ ኣራይ። ተሓናቒት፣ ኣራይ። ዝብጦ፣ ኣራይ። ንኺድ። ኣምባር፣ ኣራይ። ኣምባር። ኣራይ፣ ኣራይ፣ ንኺድ። እታ ዝብጦ እኳ እንዳ የላ፣ ሓቂ ድያ ወላ? የላን። ጸውዕ። ኣጆኹም። ወርቂ ጎባጉብ። ተሓናቒት። ሱቕሬን፣ ተሓናቒት። ሱቕሬን። ጎባጉብ። ጎባጉብ ክንደይ ግዜ ተባሂሉ ኢልካዮ? ጎባጉብ ኢልካዮ፣ ልሻሓ። ወርቂ ኩትሻ፣ ወርቂ ጎባጉብ፣ ኣስተሊኒ። ኣስተሊኒ፣ ኣምባር፣ ተሓናቒት በጺሓ ኣላ። እወ። ሱቕሬን ኢሉ። ሱቕሬን፣ እንታይ ዓይነት ሱቕሬን? ሕጂ ተሸሊምና። ሱቕሬን ክንብል ኮለና እንታይ ዓይነት ሱቕሬን እዩ? ናይ ላዕሊ ናይ ገዛ ነብሱ ስም ኣሎ፣ ናይ ታሕቲ ናይ ገዛ ነብሱ ስም ኣሎ። እቲ እውን ንስቆሮ እውን ናቱ ኣስማት ኣሎ። ኣርባዕተ በፂሕና ኣለና። ክልተ ተሪፍ። ኣርባዕተ በፂሕና ኣለና። ጎባጉብ ኢልዋ እዩ። ጎባጉብ፣ ኣስተሊኒ፣ ኣምባር፣ ተሓናቒት ኢልና ኣለና። ኣብ እግሪ ዝእሰር ኣለኩም። ወርቂ ኩትሻ። ሕራይ ኩትሻ ኣብ ዘመናዊ ኣብ ባህላዊ ስለ ዝበልና ኣለኩም፣ ብዙሕ ኣለኩም። ኣብ እግሪ ዝእሰር ስልማት ኣሎ። እስከ ክትሕግዝዎም ትኽእሉ ዶ? ኣምባር። ኣምባር ተባሂሉ ኢሎሞ። ኣብ ኣርባዕተ በፂሕና ኣለና። ሓሙሽተ፣ ኣልቦ ኣለኩም፣ ኣብ እግሪ ዝእሰር ናይ መልዓት፣ ወለባ ኣለኩም፣ ሚለን ኣሎ፣ ተላል ኣሎ። እዛ ናይ እዝኒ ሱቕረን ዝበልናያ ተላል ኣላ፣ እታ ናይ ላዕሊ ኸዓ ኢርባን ትበሃል። ወለባ ትገብር እያ መርዓት። ወለባ ትገብር እያ መርዓት። ሕጂ ደያኑ ከመይ ትጥምትዋ? ዳርጋ ቀሪቦማ እዮም። ካብ ሽዱሽተ ናብ ሓሙሽተ ገጾም ከይዶም። መሰረታዊ እታ ወለባ ትበሃል እንታይ እያ? ንወለባ ትበሃል ወዲ ወይኒ እንታይ እያ? ኣነ እየ ድምልሳ። ወለባ ድበሃል፣ ወለባ እኳ ረኺበ፣ ወለባ ኣብ ጉንዲ ዔረ ዝበሃል ደርፊ ነይሩ። ወለባ ድበሃል ቆጽሊ እያ። ሓንሳብ ከምዚ፣ ልክዕ ብርለ እያ ትመስል። ክፍት ተቢልካ ብርለ ትመስል። ወለባ እኳ ረኺበ፣ ወለባ ኣብ ጉንዲ ዔረ፣ ወለባ እኳ ረኺበ፣ ወለባ ኣብ ጉንዲ ዔረ እያ ትበሃል። እታ ወለባ ትበሃል ከዓ ዝኾነ ሰብ ወለባ ዕንጨይቲ መስሎ ኸውን። ወለባ ዓምቢባ ክሳይ ኣብ ዕረ ተጠምጢማ ትጸንሕ ከምዚ ሻሙት ትመስል እሞ፣ ሽዑ እታ ወለባ ከምዚ ክፍት ተቢልካያ፣ እታ ወለባ እያ ትወጽእ። ሽዑ ካብዚ ናብዚ ይርቦ ይመልኦ ወለባ ሓደ፣ በዚ ይመልኦ፣ በዚ መልኦ ወለባ ይበሃል። ንሳ እዚኣ እያ እታ እንደገና ወለባ። እታ ካብኣ ዝመጸት ከኣ ኣላ፣ ብኣኣ ትስራሕ፣ ብኣኣ ዝተሰርሐት ከኣ ዕንጨይቲ ወለባ ኣላ። ዕንጨይቲ ኣብዚኣ ትኣቱ ኣላ። ሕጂ እታ መርዓት ትጥቀመላ፣ እታ ካብ ወለባ ዝተሰርሐት ዕንጨይቲ ንሳ እያ። ኣክንዳኣ እሳ ብክረምቲ ስለ ትርከብ፣ እቲኣ ናይ ሓጋይ ኣብ መርዑ ገለ እቲኣ። ምስ ዕንቂ ሓዊሰን ትግበር ማለት እዩ። ኣዝዩ ጽቡቕ። እንዲያ እሞ ናብ ጉጅለ ዮሃንሰ መስቀለ ቁጽሪ ምረጹ እስከ። ሃቡ። ኣዝዩ ውዕውዕን ተመላላእን እሞ ኸኣ ዝኾነ ሕቶታት እዩ። ጉጅለ ክንደይ? 12። 12። ማጆሪ ክምልሳ እዚኣ። እዋ። ሓራይ፣ ኣብ በረኻ ካብ ዝርከቡ ፍረኦም ካብ ዝብልዑ ባህርያውያን ኣግራብ ኣርባዕተ ጥቐስ። ሓራይ፣ ዓየ። ሓራይ። ኩመል። እሺ። ምልዖ። ጋባ። ወስኸና። ኖ፣ ኖ። መሶቓ፣ ሓበነ፣ ማይ ኣጽግቢ፣ ኣፍዕሾ፣ ብዙሕ ነገራት ኣሎ። ኣሽንጦ ንገዛእ ርእሱ ካብ በረኻ ዝበቑሉ እዮም። ካብ ኣግራብ። ኣግራብ፣ ካብ ኣግራብ። ኣውሒ ጽርጋሕ፣ ኣውሒ። ኣውሒ። ምጥሖ። ምጥሖ። ወስኽ ካልእ እውን። ሓበነ እኮ ኢለ። ዜጦ። ብዙሕ ነገራት ኣሎ ሕጂ። ኣዝዩ ጽቡቕ እኹል እዩ ነዚ። ዋ። ማጂ፣ ካብዚኦም ትፈትዎ ዓይነት ገረብ ንክትበልዖ ካብዞም ዝፀዋዕካዮም ባህርያውያን ኣግራብ ትፈትዎ? ዝፈትዎ ነገር ኩሉ ፈትዎ እየ። ምክንያቱስ ከብዲ ተመስገን ኣይትብልን እያ። ዝያዳ ስዲ እያ። ዝያዳ መን? ሕጂ እንታይ እየ ክብለካ ድልየ፣ ብዝያዳ ኣነ ዝፈትዎ ግን ምልዑ ንዓይ ደስ ዝብለኒ። ነናቱ ባህርያት ስለ ዝኾነ ምልዑ እዩ ንዓይ ደስ ዝብለኒ። ምልዖ። ምልዖ ኣብ ሓምለ ነሃሰ ዝወፅእ ኮይኑ ኣብ ዓመት ሓደ ግዜ እዩ ከምዚ ናይ በለስ። ሽዑ ከምዚ ንኣሽቱ ኮሚደረ ወይ ከዓ ንፀብሒ ኣቡን ገለ ዝበሃል ኣሎ። ምድቋቁስ ክንዲ ፀብሒ ኣቡን እዩ ኣብ በረኻ ዝበቁል ኮይኑ መፂፅ እዩ ከም ለሚን ወይ ከም ኣራንሺ ገለ ዓይነት እዩ እቲ መቐረት ናቱ። ፍረ ኣለዎ ናቱ። ሎሚ ግን ኣይርከብን እዩ። ምልዖ ዳ ወደይ መፂፅ ተዳ ኮይና ብኸመይ ዳ ወደይ ካብ ኩሉ ትፈትዎ? ዳዕሮ ኣለካ፣ ኣውሒ ኣለካ ከዓ ምቁር። ኖ ኖ፣ ብዝያዳ እንታይ ኣሎ መሲልካ? ገለ ነገራት የዘኻኽረካ እዩ። እንታይ የዘኻኽረካ እስኪ? እንታይ የዘኻኽረካ እንድሕር ኢልካኒ፣ ዋላ ጉስነት ኣይትፍቶ፣ ካብቲ ግራብ ዝብላዕ ካብን ናብን ተማርፅ እንድሕር ኮንካ ሕጂ ከምዚ ብዙሕ ተማርፅ እሞ ሓንቲ ንዓኻ ዋላ ኣብ ጥቓኻ ከላ እውን ትጠፍእ እያ ንሳ ሕጂ። ካብተን ኩለን ኣነ ዝፈትወን ሕጂ ብዙሕ ኣሎ፣ ሕሞር ኣሎ ንገዛእ ርእሱ ዝብላዕ፣ ዓየ ኣሎ ገለ፣ ግን ንዓይ ደስ ዝብለኒ ምልዖ ጥራሕ እያ ንዓይ። ምልዖ ኣዝዩ ጽቡቕ፣ ጽቡቕ። ስለዚ ንጉስነት እውን ዘተባብዕ እዩ፣ ንዑ ክትበልዕ ኢልካስ ናብ ጉስነት ትኸይድ። ጽቡቕ። እሞ ንቐጽል ሕጂ እውን ናብ ጉጅለ ወግዒ መዛኑ። መሊስናያ ኢና። መሊስናያ ኢና። ስኢልኩም ተወሳኺ ኢልኩም ኣምፂኹም እምበር ዋላ ሓንቲ የምፃኹምኒ። ቁፅሪ ዳይ። ቁፅሪ 8። ሕዝ ማጆር። ሕራይ ወዲ ወይኒ። ኣብ ያታዊ ፀወታትና ድልዱል ኣካል ንምህናፅ ዝሕግዙ ፀወታታት ሓሙሽተ ጥቐስ። ሻኩ። ሕራይ። ተወሰጥ። ሕራይ። ይሃለል። ሕራይ። ኣሳውራ ቆቋሕ። ሕራይ። ኣሽክል። ሕራይ። እወ፣ እወ፣ ኣሎ ኣሰራር ጉብሸ። ዝላ እውን ኣሎ ማለት እዩ። ዝላ። ኣሽክል ከ ኣሎ። ኣሽክል በትሪ ሸኺልካ መሸንጎጓ ትፃወቶ ማለት እዩ። እዚኣቶም ኣለዉ። እወ። ሕራይ። ትውስኽ? ኣብ ያታዊ ፀወታታትና ብዙሕ ዓይነት ፀወታታት እዩ ዘሎ። ገሊኡ ፀወታታት ንጥንካረ ኣካላት ዝሕግዝ እዩ። ገሊኡ ፀወታታት ንብልሒ ወይ ከዓ ንፍልስፍና ናይ ምብልሓት ዝሓትት እዩ። ንገሊኡ ከዓ ናይ ታሪክ ናይ ምቕሳም ዓይነት ፀወታታት እዩ። ሕጂ ካብዚኦም እቲ ንኣካላትና ዝሃንፅ ኣዝዩ ብፅቡቕ ዝኾነ መልሲ ተመሊሱ ኣሎ። ከም በዓል ሕልኮ፣ ሕልኮ ሕጂ ምስ ቃልሲ ኣካላት ዝህነፅ፣ ጉያ፣ ዝላ፣ ኣስቲ፣ ኣስቲ ንባዕሉ ካብቶም ኣካላት ዝሃንፁ ዓይነት ፀወታታት እዩ። ኣኹድር፣ ሻኩ፣ ቃርሳ፣ ተወሰጥ፣ ምሕምባጥ፣ ኣሸንዳ ንባዕሉ እዚ ክንብሎ ዝወዓልና፣ ያህለለ መልጢ፣ ምጭጉራፍ፣ ምውንጫፍ፣ እዚኦም ንባዕሎም ኩሎም ሃክቲ፣ ኣዝዮም ብዙሓት ዝኾኑ ያታውያን ፀወታታትና እዮም ማለት እዩ። ኣዝዩ ፅቡቕ መልሲ። ናብ ጉጅለ ሃንሰ መስቀለ ክንከይድ እስከ ቁፅሪ ቁፅሪ ክንመርፅ ዲና? 14። 14። ኦኬ። ሓራይ ስማዕ ማጆር፣ ባህላዊ ምሕደራ መሬት ብኸመይ ይመሓደር? ኣቤት? ባህላዊ ምሕደራ ናይ መሬት ብኸመይ ዝመሓደር? ዓዲ ማለት እዩ። ኣብ ሕብረተሰብና ዝተፈላለየ ዓይነት ምሕደራ መሬት ኣለና። ብኸመይ ነመሓድሮ ወይ ከዓ ብኸመይ ይመሓደር ኣብቲ ያታዊ ኣገባብ? ቀደም ምሕደራ መሬት ወይ ከዓ ባህላዊ ምሕደራ ክበሃል ከሎ ሕግታት ዝበሃል ኣይነበረን። ውርሻ እዩ ነይሩ። ኦኬ። ውርሻ ጽልሚ ጽልማ እዚ ናይ ኣባሓጎኻ ዝሃበካ ውርሻ ንስኻ ዋላ ኣብዚኣ ሰፈር እንዳኹርኩር እንዳሃለወትካ ንስኻ ናይ ሙሉእ እምባደርሆ ድዩ ዋላ ናይ ሙሉእ ሰረጀቓ በታ ኣቦኻ ዝሃበካ ብኣኻ ትኸይድ። ስለዚ ብጽልሚ ኢልና ብጽልሚ ኢልና ኢና ንዛዝሞ። ሓራይ። ድሕሪኡ ካልእ ብጀካ ብጽልምስ ካልእ ከ ብምንታይ ኣሎ ዝመሓደር? ዋላ ድሕሪኡ ዝመጸ? ብድሕሪኡ መሬት ሽንሸና። ብድሕሪኡ እዚ ዴሳ። ክትተሓጋገዙ ትኽእሉ ኢኹም። እዚ ናይ ጉጅለ ዴሳ፣ ጽቡቕ። ናይ ሕዛእቲ ዝበሃል ቦታ ኣሎ፣ ከብቲ ኣባዑር ዝውዕልዎ ጥራሕ። ገሊኡ ጠለበጊዕ ኣእዱግ ዝውዕልኦ ኣሎ። ገሊኡ ኸዓ ሕሩም ሕዛእቲ ተባሂሉ ካብ መሰረም ናብ ጥቅምቲ እቲ ሳዕሪ ጽቡቕ ምስ መጸ ከዓኒ ዝሰዓር ኣሎ። ገሊኡ ኸዓ እንታይ ኣሎ መሲልካ፣ ናይ ከብቲ ጥራሕ ዝውዕልኦ ቦቱ ውሱን ቦታ ከዓኒ ቃድራ ናይ ከብቲ። ካልኣይ እቲ ቦታ ተሓዚኡ ለብዘበን ቃድር እሞኒ ወላ ካብ ከምቲ ምስምማዕ ናይቲ ዓዲ 2 ዓመት ገብር፣ ዓመት ገብር፣ 3 ዓመት ገብር ይውሰን። እዚ ቃድራ እዚ እንታይ መስለካ፣ እቲ መሬት ኣብ ግቡእ ቦትኡ ይምለስ፣ ይሕደስ ማለት እዩ። ምስ ተሓደሰ ከም እንደገና ከዓ ይሕረስ። ከምዚ እንዳበለ ይከፋፈል። ገሊኡ እንታይ ይኸውን፣ በቲ ሓደ ቦታ ግራት ኣብ መስከረም ዝዝራእ ዓተር ኣሎ፣ ኣብ ነሃሰ ዝዝራእ ሰበረ ኣሎ። ከምዚ እንዳበለ እንዳተኸፋፈለ እቲ ኣብ ነፍሲ ወከፍ ዓድታት ትፈልጥ ኣለኻ፣ ካብ ነፍሲ ወከፍ ወረዳታት ነናቱ ባህልን ሕግን ኣለዎ። ብኸምዚ ከዓ ይካየድ። ጽቡቕ። ካልእ ሕጂ ክትውስኹሉ ትኽእሉ? ጽንሓዳ ማጀር ክምላኣሉ እዩ። ካልእ ኣብቶም ሕጂ ባህላዊ ምሕደራ መሬት ጽቡቕ ዴሳ ኢልናዮ ኣለና፣ ርስቲ ዴሳ፣ ርስቲ ጽልሚ ጽቡቕ። ካልኦት እንተ ደኣ ወሲኽና እውን ተመራጺ እዩ። ግራት ሹም፣ ግራት ካህን፣ ግራት ጻድቃን፣ ግራት ጉልቲ፣ ግራት ጭዋ፣ ግራት ጉልቲ ሰብ፣ መሬት ዶሚናለ ንብል ንኽእል ኢና ማለት እዩ። ስለዚ ደያኑ ከመይ ክሓስብዋ ክእሉ ዳርጋ ፍርቂ እኮ ተመሊሱ እዩ። 10። ሓራይ ቁጽሪ 10፣ መንበሪ ህድሞ ክስራሕ ከሎ ክሳብ ክንደይ ዝበጽሕ ህድሞ ተለጋጊቡ ንኽስራሕ ይፍቀድ? ስለምንታይ ከ? ተላጋጊቡ ክሳብ ብሓሙሽተ ሽዱሽተ ይስራሕ። ካብኡ መሕለፊ ጎደና ተባሂሉ ይግደፍ። ኩሉ እቲ ድውሃብ ብዓቐን እዩ ዝስራሕ ማለት እዩ። ህድሞ ናይ ቀደም ሸውዓተ በርባዓ እዩ ዝስራሕ ነይሩ። ሕጂ ክሳብ ሓሙሽተ ሽዱሽተ ሪጋ ምስ ከደ መሕለፊ ተባሂሉ ከዓ ይግደፈሉ መገዲ ማለት እዩ። ኣዝዩ ጽቡቕ። እቲ ስጋብ ሽዱሽተ ዝኸውን ህድሞ ክላገብ ይኽእል እዩ። ካብቲ ሽዱሽተ እንተ ደኣ በጺሕና ልዕሊኡ ግን ልክዕ ከምቲ ዝበልኩሞ መንገዲ ኣርባዓ ንፈልየሉ፣ ንጽቡቕ ይኹን ንሕማቕ መሐወሲ ወይ ከዓ መሕለፊ ንክኾነና እዩ። ኣዝዩ ጽቡቕ መልሲ። ናብ ጉጅለ ዮሃንሰ መስቀለ ክንሰገር ሳምራይት። 15። ሕራይ። ተዳሊኹም ዲኹም? ሕራይ። ሕቶ ቁጽሪ 15። ህዝብና ካብ ዝጥቀመሎም ሕግታት እንዳባ ሓሙሽተ ጥቀሱ። ህዝብና ካብ ዝጥቀመሎም ሕግታት እንዳባ ሓሙሽተ ጥቀሱ። እወ፣ ህዝብና ኢና ብሓፈሻ። ኖ፣ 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 ብሓፈሻ ኩሉ። ኣብ ዝኾነ ወግዒ ብሕጊ እንዳባ ኢና ንመሓደር። ሕጂ ናይ ገዛእ ነብስትን ሕጊ እንዳባና ኸኣ ብዙሕ ክኸውን ይኽእል እዩ። ካብዚ ንብሎ ዘለና ሕጊ እንዳባ ኸኣ ሓሙሽተ ጥራይ እንተ ደኣ ጠቒስኩም፣ ነዚ ውድድር እዚ ዕዉታት ኮይንኩም ኣለኹም ማለት እዩ። ሕጊ ደቂ እርጋብ ዝበሃል ኣሎ ሓደ። ሓደ። ኖ፣ ኖ፣ ንሱ ሕጂ ናይ ቤተ ሕጽኖት እዩ። ቤተ ሕጽኖት ናይ ቤተ ሕጽኖት ሕጊ ደቂ እርጋብ ኣሎ። ንሱ ናይ ቤተ ሕጽኖት እዩ። ሕጂ ሕጊ እንዳባ ኣብ ሕብረተሰብና ኢና ንብል ዘለና። ስርዓት ኣድከመ ምልጋእ፣ ሕጊ ስርዓት ኣድግነ ገለባ፣ እዛ ገለባ ክትብላ ዝጸናሕካ፣ ኣድግነ ገለባ፣ ሕጊ ናይ ሎጎ ጭዋ፣ ሕጊ ናይ ሎጎን ናይ ጭዋን፣ ስርዓት ካርነሽም፣ ስርዓት ሕጊ ክልኤ መንሳዕ፣ ስርዓት ሰሓርቲ፣ ላምዛ፣ ወቐርቲ፣ ዳምባ፣ ስርዓት ናይ ሃብተ ስሉስ፣ ናይ ገብረ ክርስቶስ፣ ናይ ደቂ ታሽም፣ ያታዊ ሕጊ ቢን ዓሚር፣ ሕጊ እንጋንኣ፣ ስርዓት ዓጽሚ ሓርማዝ ዝኣመሰሉ ክኾኑ ይኽእሉ እዮም ማለት እዩ። ንኻልእ እዋን ዋላ እቲ ስማት ናይ ሕግና እንዳባ ክጥዕም ካብኡስ ቁሩብ ክትሕዙ ነይርኩም በዓል ከውሒ። ደያኑ ከመይ ሓስብዋ ናቦም ገዲፍና እቲ ስማት ጥራሕ እኽሊ መግቢ ኸውን፣ ከምዚ መግቢ ስም ተመገብኩሞ። ብሓቂ። ንቐጽል ናብ ጉጅለ ወግዒ መዛኑ። ኣርባዕተ። ብዘይ ሓገዝ በይና ክትምልስ እያ እዚኣ። ይበሎ። ሓራይ። ኣብ ቤት ሕጽኖት እንዳ መርዓውቲ ካብ ዝጽወቱ ጸወታታት ሓሙሽተ ጥቀሲ። ኣዳራራስ። ሓራይ። ሸደድ። ሸደድ፣ ሓራይ። ገበጣ። ሓራይ። ገበጣ። ሓቂ ዶ? ኣጆኺ፣ ጽቡቕ ኣለኺ እንድያ እሞ። ጨፈራ። ጨፈራ፣ ሓራይ። ምጽንጻን፣ ምቅጻው። ምጽንጻን፣ ዓጊብኪ ሓራይ። ምጽንጻን። ቀጽሉ ማለት እዩ። 11። 11። ሓራይ። ካብ ኣብ ውሻጠ ዝርከብ ባህላዊ ንብረት ገዛ ማለት እዩ፣ ኣርባዕተ ጥቀስ። ጉብጥሽ። ሓደ። ሳርማ። ክልተ። ኣልባ። ሰለስተ። ገንኢ። ገንኢ፣ ኣርባዕተ። መጎጎ፣ ከብሒ፣ ንእዲ፣ መጥሓን። ጽቡቕ መግለጺ እዩ። ሓራይ ናባኹም ጉጅለ ወግዒ መዛኑ። ሓራይ። ቁጽሪ 2። ክልተ። ኦኬ። ኣብ ሕብረተሰብ ብሄረ ትግርኛ እንጥቀመሎም ናውቲ ማሕረስ ማለት ክፍልታት ናውቲ ጥቀስ። ዕርፊ። ነዊት። እዋ። ድጉሪ። ሓራይ። ቀራቕሮ። ሓራይ። ምሻል። ሓራይ። ቅትርቲ። ጽቡቕ። ከርፈስ። ከርፈስ። ከርፈስ፣ ጽቡቕ። ቀጽሊ፣ ቀጽሊ። ቀጽሊ። መጥመር ከ ምሻላ? ምራን። መምረን። ምራን ቁራብዓት። ሳንሩዕት። ስላዕ። ብራሾ። ኣብ ሰብኡ ተሓልፍኒ ኣይበጽሕኒ፣ እተን ኣንስትና እውን ኣጽኒሐኖ ስለ ዝኾናሲ። ሓምሓም ደኣ እንታይ? መስተይ ማይ ኩልኳል እዩ ዝበሃል እሱ። ደሓን ሓምሓም ኣለና። ኩልኳል፣ ኩልኳል። ኩሉ ኣለና። ሳንጣ ናይ ጣዕሞት መቋጸሪ ኣለና። እንታይ ኢኻ ኮንካ ኮሒ? ስለዚ ኣዝዩ ጽቡቕ ዝኾነ ኣመላልሳ እዩ። ኣርባዕተ፣ ኣርባዕተ ስለ ዝበልና፣ እቲ ተጠቒሱ ዘሎ ኸዓ ኩሉ ኢኹም ጠቒስኩምዎ፣ ጽቡቕ እዩ። ኣብ ማሕረስ፣ ኣብ ጎልጓል ወይ ኣብ ጻህያይ ወፊርኪ ትፈልጢ ዶ? ኣብ ጉስያ? እንታይ ማለት እያ? ኖ፣ ኖ። ኣይፈልጥን እየ። ካብ ምንታይ ደኣ ኣምጺኽዮ ደኣ እቲ ክፍልታት ናውቲ? ማሲ ንኸይድ እንዲና ብስራሕ ትወፍር ኢኻ፣ በዚ ናይ ኣርት ማለት እዩ። እግረ መንገድኻ ትሓቶ ሕቶታት ኣሎ። ንኣንፍኻ እንታይ ይበሃል እዚ ገለ እናበልካ ሒዝካዮ ትመጽእ ማለት እዩ። ኣይትኳሓልለይ ሓረሳየ ጎልጉልለይ፣ ኣይትኳሓልለይ ሓረሳየ ጎልጉልለይ። ሓርስ ኣለኹ ደበናይ እንዳማዓደኹ ደበናየ። እዚታት እውን ናይ ወግዕታት ማሕረስ ዝድረፍ እዩ። ሕጂ ምስኡ መኻይዲ ማለት እዩ። ኣብዚ ናይ ወግዕታት ማሕረስ እንታይ ተዘክሮታት ኣለካ ብያታዊ ደርፍታት በራኺ? ክሓርስ እየ እሞ ጎልጉልለይ፣ ቁርሲ ጽንሓል ክልተ እንጀራ። ሓንቲት እባ ወይኖ፣ ሓንቲት ወይኖ፣ ርኢ ውዒልካያ ዘይትምኖ፣ ዘይትጽገብ እንጌራ ልማኖ፣ ግምጃ ባሕሪ መረባዕ ድኾኖ፣ ግምጃ ባሕሪ መረባዕ ድኾኖ።